ሰላም ክቡራት ተኸታተልቲ ኤርትራውያን ሚድያ ኔትወርክ፣ ናብ ናይ ሎሚ ዜናዊ ትንታነና ብደሓን መጻኹም። ሎሚ ሶኒ 20 ሚያዝያ 2026 እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ናብ ኣዝዩ ሓደገኛን ተኣፋፍን መድረኽ ተሰጋጊሩ ይርከብ። ኣሜሪካ ኣብ ልዕሊ ሓንቲ ብኣስታት 274 ሜትሮ ንውሓት እትግመት ዓባይ ናይ ኢራን መርከብ ተኹሲ ብምኽፋት ብሓይሊ ተቖጻጺራታ። ነዚ ስዒቡ ኢራን ነቲ ኣብ ፓኪስታን ክካየድ ዝተመደበ ካልኣይ ዙርያ ናይ ሰላም ዘተ ብወግዒ ብምንጻግ፣ ኣሜሪካ ብዛዕባ ዲፕሎማሲ ግዲ የብላን ክትብል ከሲሳ ኣላ። ፕሬዚደንት ዶናልድ ትራምፕ መጥቃዕትታት ከም ዝካየድ ብግህዶ ከፈራርሕ እንከሎ፣ ኢራን ድማ ጸቢብ ባሕሪ ሆርሙዝ ፈጺማ ኣሕሊፋ ከም ዘይትህብ ብምግላጽ ብነፈርትን ድሮንን መጥቃዕቲ ትፍጽም ኣላ። ብሰንኪ እዚ ድማ ዓለማዊ ዋጋ ነዳዲ ሰማይ ዓሪጉ ይርከብ። ቻይና እውን ብወገና ኣብዚ ናይ ኣሜሪካ ስጉምትታት ሻቕሎታ ትገልጽ ኣላ። ካብቶም ሎሚ ኣብ ማሕበራዊ መራኸቢታት ተዘርጊሖም ዘለዉ ሓበሬታ ዝኣከብናዮ ጸብጻብ ዘቕርበልኩም ጋዜጠኛ ዳናይት ገብረሂወት እየ። ናብቲ ዝርዝር ዜና ክንሰጋገር። ኣብቲ ማእከል እዚ ሓድሽ ወጥሪ ኮይኑ ዘሎ ዛዕባ፣ ኣሜሪካ ኣብ ወሽመጥ ኦማን ሓንቲ ቱስካ ዝተባህለት ባንዴራ ኢራን ዘንበልበለት ዓባይ ናይ ጽዕነት መርከብ ብሓይሊ ኣጽዋር ምቁጽጻራ እዩ። ማእከላይ ወተሃደራዊ እዚ ኣሜሪካ ሎሚ ኣብ ዘውጽኦ ሓድሽ ሓበሬታ ከም ዝገለጾ፣ ፍሉያት ሓይልታት ማሪን ናይ ኣሜሪካ ካብታ USS ትሪፖሊ ዝተባህለት መርከብ ብሄሊኮፕተር ብምብጋስ ብገመድ ተንጠልጢሎም ኣብ ልዕሊ እታ ቱስካ ዝተባህለት መርከብ ብሰንበት ደይቦም ኣለዉ። እዚ ዝኾነ USS ስፕሩዋንስ ዝተባህለት መርከብ ኲናት ኣሜሪካ ንቱስካ ን6 ሰዓታት ዝኣክል ተደጋጋሚ መጠንቀቕታ ሂባታ ድሕሪ ምጽናሕ እዩ። እታ መርከብ ነዚ መጠንቀቕታ ክትሰምዕ ፍቓደኛ ብዘይምዃና፣ ሓይልታት ኣሜሪካ ናይ ምንቅስቓስ ዓቕማ ወይ ሞተሮኣ ብምዕናው ጠጠው ከም እትብል ገይሮማ። እዚ ሓበሬታ እዚ ምስቲ ፕሬዚደንት ዶናልድ ትራምፕ ትማሊ ምሸት ኣብ ማሕበራዊ መርበቡ ትሩዝ ሶሻል ኣብ ዘውጽኦ ጽሑፍ፣ ሓይሊ ባሕርና ኣብ ክፍሊ ሞተረ ናይታ መርከብ ተኹሲ ብምኽፋትን ሃጓፍ ብምፍጣርን ኣብቲ ዝነበረቶ ጠጠው ከም እትብል ገይርዋ ኣሎ ዝበሎ መግለጺ ዝሰማማዕ እዩ። እዛ ዳርጋ ማዕረ ነፈርቲ ተሸካሚት መርከብ ዝኸውን ሚዛን ዘለዋ መርከብ ካብ ቻይና ናብ ኢራን ትጓዓዝ ከም ዝነበረት ተሓቢሩ ኣሎ። ነዚ ስዒቡ ኢራን ሓያል ወተሃደራዊ መግለጽን ስጉምትን ወሲዳ ኣላ። ላዕለዋይ ወተሃደራዊ እዚ ኻታም ኣል ኣንብያ ናይ ኢራን እዚ ተግባር ኣሜሪካ ነቲ ናይ ክልተ ሰሙን ስምምዕ ተኹሲ ደው ምባል ዝጥሕስ እዩ ክብል ኮኒንዎ። እቲ ኣፈኛ ብምውሳኽ መንግስቲ ኣሜሪካ ኣብ ልዕሊ ንግዳዊት መርከብ ተኹሲ ብምኽፋቱ ኮኒንዎ። ከም ግብረ መልሲ ናይዚ ድማ ሓይልታት ኢራን ብነፈርትን ድሮንን ኣቢሎም ኣብ ልዕሊ መራኽብ ኲናት ኣሜሪካ ኣብ ወሽመጥ ዖማን መጥቃዕትታት ይፍጽሙ ከም ዘለዉ ማዕከን ዜና ታስኒም ሓቢራ። ይኹን እምበር ካብዚ ናይ ድሮን መጥቃዕትታት ዛጊት ዝተረጋገጸ ወይ ጸብጻብ ዝቐረበሉ ናይ ንዋት ኮነ ናይ ህይወት ጉድኣት የለን። ኣብ ቀረባ እዋን ግና ሕነ ክፈድዩ ምዃኖም እቲ ወተሃደራዊ እዚ ኣጠንቂቑ ኣሎ። ኣፈ ጉባኤ ባይቶ ኢራን ሞሓመድ ባገር ቃሊባፍ እውን እዚ ዕጽዋ ዓሻን ዓባስን ውሳነ ክብል ገሊጽዎ። ኣብ መንጎ ክልቲኤን ሃገራት ዝነበረ ዲፕሎማስያዊ ርክብ ሙሉእ ብሙሉእ ፈሺሉ ኣብ ሓደጋ ወዲቑ ኣሎ። ማዕከን ዜና መንግስቲ ኢራን ከም ዝሓበሮ፣ ኢራን ነቲ ኣብ ፓኪስታን ክካየድ ዝተመደበ ካልኣይ ዙርያ ናይ ሰላም ዘተ ብወግዒ ነጺጋቶ ኣላ። ሚኒስትሪ ጉዳያት ወጻኢ ኢራን ሎሚ ኣብ ዘውጽኦ ሓድሽ መግለጺ፣ ኣሜሪካ ብዛዕባ ዲፕሎማስን ሰላምን ከም ዘይግድሳ ብትሪ ኣረዲኡ። ወሃቢ ቃል እቲ ሚኒስትሪ ዝኾነ እስማዒል ባቓኢ ንድሕረ ባይታ ናይቲ ውሳነ ከብርህ እንከሎ፣ ኣሜሪካ ብሓደ ወገን ዲፕሎማስን ዘተን ድልውቲ ምዃና እናገለጸት፣ በቲ ካልእ ወገን ድማ ኣብቲ ዲፕሎማስያዊ መስርሕ ዝኾነ ኣገዳስነት ወይ ቁም ነገር ዘይብሉ ባህርያት ተርኢ ኣላ ብምባል ንኣሜሪካ ኮኒንዋ። እስማዒል ባቓኢ ብምውሳኽ፣ ኢራን ንሃገራዊ ረብሓታታ ኣብ ምሕላው ዝመጽእ ዝኾነ ናይ ግዜ ገደብ ይኹን ናይ መወዳእታ መጠንቀቕታታት ከም ዘይትቕበል ኣስሚሩሉ። ሓደ ካብቲ ዝዓበየ ምስሕሓብ ናይቲ ዘተ ዝኾነ ጉዳይ ኑክሌር እውን ተላዒሉ። ባቓኢ ከም ዝገለጾ፣ ነቲ ኣብ ኢራን ዘሎ እኩብ ኑክሌር ካብታ ሃገር ምውጻእ ዝብል ሓሳብ ፈጺሙ ኣብ ጠረጴዛ ዘተ ኣማራጺ ኮይኑ ኣይፈልጥን ኢሉ። እዚ ጉዳይ እዚ ሓደ ካብቶም ብዕለት 12 ሚያዝያ ብዘይ ስምምዕ ዝተዛዘመ ናይ ፓኪስታን ዘተ ዝነበሩ ዓበይቲ ዕንቅፋታት እዩ ነይሩ። ኢራን ኣብቲ ዘተ ዘይተሳተፈትሉ ተወሳኺ ምኽንያት ድማ፣ እቲ ናይ ዋሽንግተን ብልዕሊ ዓቐን ዝኾነ ጠለባት፣ ዘይክውንነታዊ ትጽቢታት፣ ቀጻሊ ለውጥታት ናይ መርገጺ፣ ድርብ ዝርርብን እዚ ሕጂ ዘሎ ናይ ዕጽዋ ባሕርን እዩ ክትብል ገሊጻ ኣላ። ምክትል ፕሬዚደንት ኣሜሪካ ጄዲ ቫንስ ንልኡኽ ኣሜሪካ ብምምራሕ ጽባሕ ሰሉስ ናብ ፓኪስታን ክበጽሕ ትጽቢት ተገይሩሉ እኳ እንተነበረ፣ ሓደ ካብቶም ልኡኻት ዘተ ዝነበረ ኣባል ባይቶ ኢራን መሓመድ ናቪያን ግና ኣሜሪካ ሓድሽ ወተሃደራዊ ስርሒት ንምጅማር ትዳሎ ኣላ ኢሉ ኣሎ። ኣጽዋር ጸላኢ ናብቲ ዞባ ብምእታው ምስቲ ናይ ዕጽዋት ዘተ ሰላምን ዝብል ወረታት መታለሊ እዩ ክብል ኣጠንቂቑ። ዋይት ሃውስ ነዚ ዘተ ከም ናይ መወዳእታ ዲፕሎማስያዊ መዋጽኦ ቅድሚ ናብ ሙሉእ ዞባዊ ኲናት ምእታው ገይሩ ዘቕርቦ ዘሎ እዩ። ይኹን እምበር እቲ ኣብ መንጎ ኣሜሪካን ኢራንን ዘሎ ስምምዕ ተኹሲ ደው ምባል ጽባሕ ረቡዕ ዕለት 22 ሚያዝያ ዘብቅዕ ብምዃኑ እቲ ኩነታት ብዓቢኡ ተኣፋፊ ኮይኑ ይርከብ። ፕሬዚደንት ዶናልድ ትራምፕ ኣብ ዝሓለፈ ሰሙን ብዛዕባ ስምምዕ ሰላም ጽቡቕ ተስፋ ሂቡ እኳ እንተነበረ፣ ሎሚ ግና መደርኡ ብምትራር ሓደስትን ከበድቲ መጠንቀቕታታትን የውጽእ ኣሎ። ትራምፕ ነቶም ኣብ ኢራን ዘለዉ መመንጨዊ ሓይሊ ኤሌክትሪክን ድልድላትን ከም ዝዓጽውዎም ብግልጺ ኣፈራሪሑ። እዚ ስትራተጂ ናይ ምምሕዳር ትራምፕ ብመንገዲ ናይ ባሕሪ ምርጋጥ፣ ተወሳኺ ማዕቀባትን ቁጠባዊ ጸቕጢ ምፍጣርን ትራምፕ ባዕሉ ዝዓግበሉ ስምምዕ ንምርካብ ዝዓለመ እዩ። ነዚ ስዒቡ ኣባል ባይቶ ኢራን መሓመድ ናቪያን ትራምፕ ንህዝቢ ኢራን የፈራርሕ ኣሎ ኢሉ። ስዒቡ ድማ ኣሜሪካ መጥቃዕትታት እንተ ደኣ ፈጺማ፣ ኢራን ነቲ ኩሉ ኣብቲ ዞባ ዘሎ ቁጠባዊ ረብሓታትን ትሕተ ቅርጺ ጸዓትን ኣሜሪካን እስራኤልን ከም ትድምስሶ ብትሪ ኣጠንቂቑ። ኣብዚ ተኣፋፊ እዋን ኣብ ውሽጢ ኢራን ዳርጋ ሙሉእ ብሙሉእ ዝኾነ ምቁራጽ ናይ ኢንተርነት ተገይሩ ኣሎ። እዚ ድማ መንግስቲ ኢራን ንውሽጣዊ ሓበሬታ ብጽኑዕ ይቆጻጸሮ ምህላዉ ዘመልክት እዩ። ኢራን ኣሜሪካ ምርጋጥ ብምግባራ ነቲ ስምምዕ ተኹሲ ደው ምባል ስለ ዝጠሓሰቶ ብዝብል ምኽንያት ንጸቢብ ባሕሪ ሆርሙዝ ካብ ቀዳም ኣትሒዛ ዳግማይ ንንግዳውያን መራኽብ ከም ዝዓጸወቶ ኣፍሊጣ ኣላ። ናብቲ ጸቢብ ባሕሪ ዝጽጋዕ ዝኾነት መርከብ ድማ ዕላማ ክትገብር ምዃና ኣጠንቂቓ ኣላ። ላዕለዋይ ኣባል ባይቶን ኣዛዚ ሓለዋ ሰውራ ኢራንን ዝነበረ ኢብራሂም ዓዚዚ፣ ኢራን ንቁጽጽር ጸቢብ ባሕሪ ሆርሙዝ ፈጺማ ኣሕሊፋ ከም ዘይትህብን እዚ ግቡእ መሰልና እዩ ክብል ንቢቢሲ ኣብ ጣህራን ኣብ ዝሃቦ መግለጺ ኣነጺሩ። ዓዚዚ ብምውሳኽ ብመሰረት ዓንቀጽ 111 ናይ ቅዋም ኢራን ነዚ ቁጽጽር ብሕጊ ንምጽዳቕ ሓድሽ እማመ ናብ ባይቶ ቀሪቡ ምህላውን ሰራዊት ድማ ነዚ ሕጊ ኣብ ግብሪ ከውዕሎ ምዃኑን ሓቢሩ። ማሕሙድ እስላሚ ዝተባህለ ተመራማሪ ዩኒቨርሲቲ ጣህራን ድማ እቲ ቀዳማይ ኣማራጺ ናይ ኢራን ነቲ መከላኸሊ ዓቕማ ምምላስ ምዃኑን ሆርሙዝ ድማ እቲ ቀንዲ ስትራተጂካዊ ዓቕማ ምዃኑ ኣረዲኡ ኣሎ። ኣብዚ ወጥሪ እዚ ቻይና ድምጻ ብምስማዕ ሓድሽ ምዕባለ ፈጢራ። ሚኒስትሪ ጉዳያት ወጻኢ ቻይና ኣብቲ ኣሜሪካ ንመርከብ ኢራን ብሓይሊ ምሓዝ ዘለዋ ሻቕሎታ ገሊጻ። ወሃቢ ቃል እቲ ሚኒስትሪ ዝኾነ ጓ ጂያኩን ኣብ ዝሃቦ ጋዜጣዊ መግለጺ፣ ቻይና በዚ ብሓይልታት ኣሜሪካ ዝተፈጸመ ብሓይሊ ምዕጋት ናይ መርከብ ቱስካ ከም ዝተሻቐለት ብምሕባር፣ ኣብ መንጎ ኣሜሪካን ኢራንን ዘሎ ናይ ሰላም ዘተ ብህጹጽ ዳግማይ ክጅመር ጻውዒት ኣቕሪቡ። ኣቐዲሙ ሚኒስትሪ ጉዳያት ወጻኢ ናይ ቻይና ነቲ ናይ ኣሜሪካ ዕጽዋ ሓላፍነት ዝጎደሎን ሓደገኛን ክብል ኮኒንዎ ነይሩ እዩ። ቁጠባውያን ተንተንቲ ከም ዝሕብርዎ፣ ቻይና ኣስታት 90 ሚእታዊት ናይ ኢራን እትሸጦ ነዳዲ እትዕድግ ሃገር ብምዃና፣ እዚ ናይ ኣሜሪካ ምርጋጥ ብቐጥታ ንቻይና ንምጽቃጥን ቻይና ድማ ብግደኣ ንኢራን ንኽትጸቕጣን ዝተሃንደሰ ስትራቴጂካዊ ክኸውን ይኽእል ዝብል ትንተና ኣሎ። ብሰንኪ እዚ ምዕጻው ሆርሙዝን ኣሜሪካ ንመርከብ ኢራን ምሓዛን፣ ዓለማዊ ዋጋታት ነዳዲ ኣብ ዕዳጋታት ኤስያ ብሶኒ ንግሆ ሰማይ ዓሪጉ ኣሎ። ዋጋ ነዳዲ ብ4.74 ሚእታዊት ወሲኹ 94 ዶላር ክብ ኢሉ ኣሎ። ዋጋ ዌስት ቴክሳስ ኢንተርሚዲየት ድማ ብ5.6 ሚእታዊት ወሲኹ ናብ 88 ዶላር 58 ሳንቲምን በጺሑ ኣሎ። ተንታኒ ማእከላይ ዕዳጋ ነዳዲ ሳውል ካቮኒ ከም ዝገለጾ፣ እዚ ዘሎ ናይ ዋጋታት ነዳዲ ዕዳጋ ብሰንኪ እቲ ኣብ ማሕበራዊ መርበባት ብኣሜሪካን ኢራንን ዝግበር ዘሎ ናይ ቃላት ምልውዋጥ ዝተፈጥረ ምዃኑን፣ ኣብ ባይታ ዘሎ ሓቂ ግና ንዋሕዚ ነዳዲ ብቕልጡፍ ንምምላስ ኣዝዩ ኣጸጋሚ ምዃኑ የረድእ። ኣብ መወዳእታ፣ ቀዳማይ ሚኒስተር እስራኤል ቤንጃሚን ኔታንያሁ እቲ ምስ ኢራን ዘሎ ግጭት ገና ካብ ምዝዛም ኣዝዩ ርሑቕ ምዃኑ ሓደገኛ መጠንቀቕታ ኣውጺኡ። እስራኤል ኣብ ልዕሊ ሊባኖስ ናይ 10 መዓልታት ግዝያዊ ስምምዕ ተኹሲ ደው ምባል እኳ እንተገበረት፣ ናታንያሁ ግና ሃገሩ ንዝኾነ ለውጢ ብንቕሓት ክትከታተል ምዃና ኣረጋጊጹ። ኣብ እዋን ምብጻሕ ፕሬዚደንት ኣርጀንቲና ጃቪየር ሚለይ ኣብ የሩሳሌም ዝተዛረበ ናታንያሁ፣ እስራኤል ምስ ኣሜሪካ ብሓባር ኮይና ኣንጻር ዓባይ ጨቋኒት ኢራን ክንቃለስ ኢና ኢሉ። ናታንያሁ ንኢራን ንዓለም እተሸብር፣ ጥፍኣትና እትደሊ፣ ንኣሜሪካን ንስልጣኔታት ምዕራባውያን ከተውድቕ እትጽዕር ክትብል ጸሪፍዋ። ዓበይቲ ዓወታትና ኣመዝጊብና ኢና፣ ግናኸ ኣየብቅዕን። ኣብዚ ዝኾነ ግዜ ሓደስቲ ምዕባለታት ክመጹ ይኽእሉ እዮም ብምባል፣ ሰራዊት እስራኤል ንሓድሽ መድረኽ ኲናት ድሉዋት ምህላዎም ዘመልክት መግለጺ ሂቡ። ዝኸበርኩም ተኸታተልቲ ኤርትራያን ሜድያ ኔትወርክ፣ ንሎሚ ኣብ ማእከላይ ምብራቕ ዘተኮረ እዋናውን ዕምቆት ዘለዎን ዜና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልዉ ብቐጻሊ ከነቕርበልኩም ኢና። ንቻነልና ኤርትራያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።